سلام تعنا هبلي كم يتصنحوا كبرات تملكتي تلفزيون دمص عنا تግራይ نزعلت زبلنا يم زيناتات حزنا لكم قريبنا لنا جግና ሰራዊት ትግራይ ሓልዋን ድሕንነትን ህዝብ ከተማ ላሊበላ ዝለዓለ ሓላፍነት ወሲዱ እናተንቀሳቀሰ ከም ዝርከብ ወታደራዊ ኮማንድ ሰራዊት ትግራይ አፍሊጦም ላሊበላ ኣብ ከርሳ ብዙሕ ቅርስታት ዘለዋን በትካል ሳይንስን ትምህርትን ውድብ ሕብራት ሃገራት ማለት እውን ዩኔስኮ ከም ቅርስ ወድሰብ ዝተመዝገበተ ከተማ ምዃና ጅግና ሓይልታት ምክልኻል ትግራይ ይፈልጥ እዩ ዝበለ ወታደራዊ ኮማንድ ሰራዊት ትግራይ ጅግና ሰራዊትና ላሊበላ እንተኣቱ ይኹን መስኣተወ ኣብዛ ጥንታዊት ከተማ ዘሎ ቅርስታት ሓደጋ ከይበጽሖ ብዝለዓለ ሓላፍነት ሙሉእ ጥንቃቐ ገይሩ እዩ ክብል ገሊጹሎም ሰራዊት ትግራይ ኣብ ቀጻሊ ድማ ሓልዋን ድሕንነትን ህዝቢ ከተማ ላሊበላ ሓላፍነት ክወስድ ይግበር ከም ዘሎ ወታደራዊ ኮማንድ ሰራዊት ትግራይ ኣብ ዝሃቦ መተሓሳሰቢ ሓቢሩሎም ህልውና ህዝቢ ኣምሓራን ምድሓን እናተባሃለ ብሓሶት ፕሮፓጋንዳ ፋሽስት ኣብይ ኣሕመድን መሻርክቱን እናተቀበለም ናብ ግንባራት ዝኸትት ዘሎ መንእሰይ ምልሻታትን ፍሉይ ሓይሊ ክልል ኣምሓራን ብዘይምንም ቅድመ ኩነት ውቅዒት ሓየት ሰራዊት ትግራይ ተረዲኦም ንሰራዊት ትግራይ ኢዶም ብምሃብ ህይወቶም ከድሕኑ ከም ዝግባእ ተሓቢሩሎም ወኪልና ተወልደ ብርሃን ተወሳኺ ዝርዝር ከም ዝስዕብ ቀርበና እዩ بوفي عديتات تجاري استشيما فلي بركاو مكة حي تراوي تجاري أبزاتو لهم عودو قاد بزلعة توفاينتن قبلتان سراوي فاشت أوين تسافات حيثات تنكحتي جزء تمحاران يموتي ذلك يقصدن يمارسن عنهم كابتون بامايت عشعات غلطارو ومروخات سراوي فاشت أوين تسافات حيثات تنكحتي جزء تمحاران يا باي برجيت عندنا شبكة على الدنيا شامبل أول زخونة 10 دقائق من السواسي والحدا يوم تمركونيا ندم فين تجاي أبزار وريتو أبكلي لمحلا زواسنين وزو ورد عنقود الساعة دي تلتر عودة خوينات بوكي حي ساوي تجاي يشال كم زيلا يو مسكرنتو ذهبا يادنوت شنتو نوارا لو نالي تنستوالنا يقدم من نحن طلباتو كبيني سوائر له دين جنتا دمو تنستان علاكم له سلون مجني تفضل يلو يتنكرو ملكت يانتا كبيني مدتسلو يوم دبتو بسوستيا كني مولكم بودة طورنتو يغبوت ግን ጦርነቱ ከተባለ ነው አይደለም የነበረን መረጃ ሳናቶች ናቸው ብዙ ሽማግሌ ነው ወጣት የለውም ከርታውያንም ማይችል ሩጡ ማለት ማይችል ተኩሶ መግደል አይደለም መሳሪያዎች በአግባቡ መሸከም ይችላል ያስተባለ ህጣን ነው ምስል ሰማይ ነበረው ግን ሁኔታውን ጋር ብቻ ሳይሆን እንደ ቅርብ የሚወረወር ወጣት ነው የነበረው እና ከባድ ነበረው ጊዮርጊስ አንድ ቀን ሌሊት ውሏል ሁለተኛውም ቀን አድሮ ሁሉ ሰራፋት ላይ የተጨጠሩት የነበረው በዛት ያው አንድ ሰዓት ነው ወደ ጦርነቱ የገባሁት አራት ሰዓት ላይ ያው ትንሽ ግሬዴ ስልጣኔ ነገር መጣችኝ ያችን ምክንያት አድርጌ ወደ ኋላ ወጥቼ ለችንቶሎ የሚባለው ልጅ ሰጥቻለሁ ፋሽስት አብይን ምስልነታቱን ሰራዊቶም ኢዶም ነዘይ ማሃብ ሰራዊት ትግራይ ዝተፈላለዩ ሓሳብ እናተጠቕመ ናብ ዓውዲ ኩናት ከም ዝኸት ዘሎ ገይሮም ኣብ ልዕሊ ሰራዊት ትግራይ ንሓሰት ፕሮፓጋንዳ እናካይዱ ከም ዝርከቡ ዝሓበረ ምርኮኛ መለስ ሰዋሴ ድሕሪ ኣብይ ሓይሊ ሰራዊት ትግራይ ምስ ወዓለ ግን ትዕዝብቱን ዘሎ ጭቡጥ ኩነታትን እንትትገልጽ እቲ ዝናፈስ ዘሎ ወረታት ካብ ሓቂ ብርሓቅ ከም ዝኾነን ሰራዊት ትግራይ ብልበ ሙሉነት ኣድላይ ዘበለ ኩሉ ደገፍን ክንክንን ንምርኳቱ ከም ዝገብር ገሊጹ በፍርሃት ነው የሰጠሁት የጅንቱ አባላት ማሽን ይጠቀማሉ ራሳቸውን አያውቁም እና እንዲህ አይነት ግርግሮች ነበሩ ያው ቢመቱኝ የሚምጡኝ ብዬ ነበር ግን ተገለቢጦሽ ነው ያገኘሁት ይበን የምትለብሰው ብርድ ልብስ ሳይኖራቸው ከጎረቤት ለምን ውስጥ ለማምጣት ሲጋራ ፈልጎ አምጥቶ ውስጥ መስጠት እሳት አንድደው ሙቅ ውስጥ ማለት እንዲህ አይነት ወጣት ነው ያለበት እና ከውጭ የምትሰማውና የምታየው ነገር የተለያየ ነው ዛሬ አሁን ይገሉኛል ነው ስጠብቀው የነበረው የተነገረኝ ግን ሁለት ተጋራኒ ሊሆነብኝ የውጭው ሁኔታ ያም ተጋራኒ ሊሆነው ብፍላይ ድማ መንእሰይ ክልል ኣምሓራ ብሓሰት ፕሮፓጋንዳ ፋሽስት ኣብይን ተስፋፋት ሓይልታት ትምክሕቲ ገዛእት ኣምሓራን ዝሰብርሕዎ ንሓሰት ፕሮፓጋንዳ ማለት እውን ህዝብና ህዝቢ ኣምሓራ ንምጥፋእ ጁንታ ተሲብ እናተባሃለ ብራብ ሰራዊት ትግራይ ክኸውን የብሉን ዝበለ ትምርኮኛ ካልኦት ዕጡቋት ፍሉይ ሓይልን ምልሻታትን ክልል ኣምሓራ ብዘይምንም ቅድመ ኩነት ንሰራዊት ትግራይ ኢዶም ብምሃብ ህይወቶም ከድሕኑ ከም ዝግባእ ሓቢሮም እነዚህ ወጣቶችን ስሜት ያለውን የፖለቲካ ፍጆታ ማማም አንሆን የህልውና ጉዳይ የሚባለው ካየሁት ጋር በጣም ተቃራኒ የሆነብኝ ሲሰከን ባለ አእምሮ ራሱን ወጣቱ ራሱን ቢያስብና ቢመረምር የተሻለ ነው እያስባለሁ
ሰራዊት ትግራይ ኣብ ዝሓለፈሎም ከባቢታት ክልል ኣምሓራ ብነበርቲ ትኽልል ሰፊሕ ቅቡልነት እናረኸበ ይመጽእ ከም ዘሎን ህዝባውነቱ እውን ልክዕ ከምቲ ጸላእቲ ዝብልዎ ዘይኮነስ ስነ ስርዓቱ ዝሓለወ ሰራዊት ከም ዝኾነ እዩ ዝግለጽ ዘሎ ሌላው ዜና እንዳይመጣኝ በተለያየ ፈለግኩ ነበርና የተገለጽና ከህብረተሰቡ ጋር ነው ከማህበረሰቡ ጋር ነው ተቀላቅለን ያለ ነው ሲወስዱኝ እውነትም ከክልሉ ማህበረሰብ ጋር ተቀላቅለው ነው ያሉት የሚበሉትን በጋራ ነው የሚጠጡትን በጋራ ነው እና ከአማራ ጋር ያለው እንትን እየተነገረ እንዴት ነው ጋር የገባኝ የአማራን ሁሉና ሊያጠፋ መጣ እየተባለ ነው ግን ከአማራው ህብረተሰብ ጋር በተለይ ወደዚህ ወደ ከበሮ ሜዳ ሻገር ያለው አካባቢ ላይ ከማህበረሰቡ ጋር አብረው እየበሉ አብረው እየጠጡ አብረው እየኖሩ ነው ያዩዋቸው ይህም ከዛ ማህበረሰብ አባል ሆኜ ነው የሚያገልጉት ሓያል ሰራዊት ትግራይ ኣብ ዝተፈላለዩ ወረዳታት ክልል ኣምሓራ ምእንተ ህዝቢ ትግራይ ኣንጻር ሰራዊት ፋሽስት ኣብይን ተሳትሐት ሓይልታት ትምክሕቲ ገዝኣት ኣምሓራን ኣብ ዝገብሮ ዘሎ መሪር ቃልሲ ብፍላይ ድማ ዘለናሉ ወቅቲ ክረምቲ ምስ ምዃኑ ተኣሳሲሩ ናይ ተፈጥሮ ፀገማት ማለት እውን ዝናብ ናይ መሬት ኣፀጋምነትን ካብ ሽንጥሮታትን ጎቦታትን እናተወናጨፈ ዘይትን ቀትርን ፃምን ጥሜትን ቁርን ተፃዊሩ ከም እናዓበ ፀኒዑ ኣብ ሓፂር ደቃይቅ ድፍዓት እናፍረሰ ጠላቱ እናሓምሸሸን እናማረኸን ዝለዕለ ተወፋይነትን ፀለልታን ድሙቕ ዓወታትን እናሓፈሰ ንቅድሚት እዩ ዝመርሽ ዘሎም ኣልዋትናን ድሕንነትናን ኣብ ግልፅና ትግራይ ትስዕር መሊኣ እውን ክትስዕር እያ ወኪል ድምፂ ወያነ ትግራይ ካብ ክልል ኣምሓራ ወረዳ አንጎት ኣብ ከተማ አሁን ተገኝ ተወልደ ብርሃን ሰሎሞን ኣብዝዋና ውይይት ተጽዕነ ነይሩ እዚ ግን ካብ መጠን ላዕሊ ደስ ኢልና ብጣዕሚ ፀሓይ በሪቑና ክንብል ንኽእልና ሓንቲ እንኳ ህይወቶም ንሳኸ ከፍሉ ንበረኻ ኸይዶም እሞ እዞም ደቅና ጀጋኑ ታሪክ ሰሪሖም ክምለሱ ከለዉ ካብ መጠን ንላዕሊ ተሓጒስና ፈርስናይት ማልኢ ነይሩ ትወደይለ ዓወት ኢለዮ ኣብ ትግራይና ክልተ ሰለስተ ግዜ ሲዕርናዮም ቀጻሉን ክስዕሮም ኢና ኩል ግዜ ከዓ ትግራዋይነት ናተኩልዕ ይኽነብ ናይ ቁጥሪ ልዕልነት ናይ ተኽሲ ልዕልነት ዝነበረ ጸላኢ እዩ ክንድምስስ ኢልና ተበጊስና እሱ ኣይኮነን ሃዲነት ሰራዊት ተዋጊኡ ስዒሩ ብጅግንነቱ በሊፁ እዞም ዝጨፍጨፉና ከም ወታደር ነው እቲ ሓይሎም ተዘይደምስስናዮም ሓራኹም ዘይንወፅእ ስለ ዝፈልጥ ምስ ኩልሁ ኢድ ንምሃቡ እንኳ ዕድል ዘይትንኩ እዮም ዝብሉ ከም ወታደር ኢድ ንክተውፅኡ በጢሱ ይሓርጉ ኢድ እሳቶም ናይ ኣቦኦም ይገብሩ ኣንሕና ከዓ ናይ ኣቦና ንገብር ስረ ናይ ወለድና እዩ ተኣምር ሰራሕቲ እዮም ቶም ደቅና ጽብቕቲ ትግራይ ክኾን ዝድል ትግራይ ስዒራ ትግራይ ትዕወት ትስዕሩ እውን እስካዕ መጨረሻ ካብ ቴሌቪዥን ድምፂ ወያነ ትግራይ ዜናታትና ሕዝብና ቀጸል እዮም
ኣብ ትግራይ ተኸሲቱ ዘሎ ሓደጋ ጥሜት ንምውጋድ ኩሎም መንገድታት ብምጥቃም ሰብኣዊ ሓገዝ ንምብጻሕ ዘገልግሉ ኮሪደራት ብምኽፋትን ሓገዝ ናብ ተጠቀምቲ ብህጡጥ ንኽባጻሕ መንግስቲ ትግራይ ጸዊዕሎም መንግስቲ ትግራይ ትማሊ ኣብ ዝዘርግሖ ዓበይቲ ፍጻመታትን ምዕባለታትን ዝሕብር ሓዱሽ ሰሙናዊ ሕታም ኣብ ዝሕዚ እዋን ከም መቐጸልታ ወፍሪ ምጽናት ህዝቢ ትግራይ ፋሽስት አብይ አሕመድ ኣብ ትግራይ ኩሎም ኣገደስቲ ህዝባዊ ግልጋሎት ክቋረጹ ስለ ዝገበረም እቲ ዝጸንሐ ሰብኣዊ ቅልውላው ኣብ ዝኸፍአ ደረጃ ከም ዝበጽሐን ልዕሊ 6.3 ሚልዮን ወገናት ድማ ህጹጽ ሓገዝ ከም ዘድልዮምን ኣፍሊጡሎም እቲ ተኸሲቱ ዘሎ ሓደጋ ጥሜት ንምውጋድ ድማ ኩሎም መንገድታት ብምጥቃምን ሰብኣዊ ሓገዝ ንምብጻሕ ዘገልግሉ ኮሪደራት ብምኽፋትን ሓገዝ ናብ ተጠቀምቲ ብህጹጽ ንኽባጻሕ መንግስቲ ትግራይ ጻውዒት ኣቕሪቡሎም ብዘይካዚ እቲ ሰሙናዊ ሕታም ኣብ ዝሕዚ ሰዓት ልዕሊ ፍርቂ ሚልዮን ወገናት ኣብ ጫፍ ጥሜት ከም ዝርከቡ መንግስትን ትካላት ረድኤትን ድማ ነቲ ሓደጋ ንምውጋድ እናተረባረቡ ከም ዝኾኑን ዛጊድ ብስ ተገበረ ውሱን ዳሳስ ድማ 5 ሰባት ብጥሜት ከም ዝሞቱን ኣመልኪቱሎም ብተወሳኺ እቲ ሕታም ፋሽስት አብይ አሕመድ ባዕዳዊ ሰራዊት ውልቀ መላኺ ኢሳያስ ኣፈወርቅን ሓይልታት ትምክሕቲ ክልል ኣምሓራን 80% ቁጠባ ትግራይ ንዝሽፍን ሕርሻዊ ማእቶት ሃፍተ እንስሳ ናውቲ ሕርሻን እኽልን ጎዳጉድ ማይን ኮነይሎም ከም ዘዕነውን ከም ዝዘመቱን እዚ ድማ ህዝቢ ትግራይ ናይ ምጽናት እከይ ተግባሮም መርኣያ ከም ዝኾነን ኣገንዚብሎም ኣብዚ ሕዚ እዋን ትካል ተራድኦ ንዓለም ለኸ ልምዓት ኣሜሪካ ማለት እውን USAIድን ፕሮግራም ምግቢ ዓለም ማለት እውን WFPን ንትግራይ እቶም ኣውራ ገበርቲ ሰናይ ትካላት ከም ዝኾኑን USAIድ 4.5 ሚልዮን WFP ድማ 1.6 ሚልዮን ወገናት እናሓገዙ ከም ዝርከቡን እቲ ጸብጻብ ኣፍሊጡሎም بخالق وجن فاششت أبي أحمد أبتي زحلف ورح حملة رديت تصعينا نابد تجري يمرحة قبل على زنبر عم مخاين أبي كل العفار كباب سردوم تقعت كم زفت سما من قست تجري عفلي طلهم فاششت أبيين ملافن تزخون حيلتات تمكعت أمحران سراويت تجري قبل علتن رديت زعنا مخاين متقعتي فتسيمو إيو زبل نحسوت خصنت على من كم زن نافسون اتحق جنا اتقعت بفاششت أبيين مشارق تنزخون عطقاتن كم استفت سما حدوش سمنا وحتام من قست تجري علا وغير لهم بتوساخي سراويت تجري قبل على سراحتي سب أو حاجز انكفات نايم فتسام حلوف تاريخ كم زبلون ندحننت سرحتنياتات رديت دما كم زقدسن أبت بقدمت مع لزوصو حتام أرقاقيتلهم زي كم زيلون نحلوه فاششت أبي أبي تجري ملؤ قلقالوت مرخبي حالة إلكتريكن موقعزيان كمون بانكي ندادن موقعزيا سبعو حاجزن كابزو قوارت بزحات صمنات كم زوصرن زي دما أب تجري نسرحت سبعو حاجز حويسون أبي زقبرو زتفلالي نتفتات عبي محلخا كم زفتر زحبرم اتحدش سمنا وحتام فاششت أبي زو قوارتهم قلقالتات ترعزي جميرهم سراويت تجري وفرتاتو كم زغطسن أملاخيتلهم اتحتام أبي تكالات تعنا تجري بزعبا زورد عنوتات خونتات تمزابلت وغناتن كابي تجري وطعي أب العل زلو تجارو زيبت حزلو قفعتاتن سفح زبلت أبتاب أكاتيتيوم خبر وزبانا ورج هذي سكالو يومغي تاريخ نوض يومغي وحبرنا زيحاسس بزلولو حالواتنا دحننتنا بقلص أمن فلسفنا بيطوى بحيلي من قد نتحكم عن نسهرو ببلحات نسهرو بعقلي أبي موداتام بحيلتات تمكحت كل الأمحران ملافنتومن ناب الرباط كذا تدربيوت على اللي لزتر أي خلتة توسخ رئيسا كم استرغبت حبيرهم رئيسا زوم وجنات حابيتون حبرو حاسسون كم زترغبن أبتقد محز قديات تمساسال حدا جازخون بزحات تجارو زتقبرلو ودلحلو زتبحل قشة حمد دبك لبس كم زتقبرن ايرش اكزامينر زتبحل جازيتا ايرلاند حبيرلهم زاجد ما بحيلتات تمكحت كل الأمحران أبي كتمح موران كبابيون بحسهم تشكانة زتقتلهم أكلاتهم زتقرار مس هيوتهم النهلو إيدومن أجرومن كرونكريت تأثيرهم نابروباتك كذا نايز تدربيهم لعلي 5 زخونو تجارو ريساتات أب روباتك كذا تلليولو كم زترأي تفليت اللهم أمباركس خبركم تملكتي تلفزيون الدمس عنا تجري على توزينات ناون أبزي زازمنا لنا سلام كتالكم أمسجنا كنفليكم حلواتنا دحنا نتنا بقلتمنا تجري تسعر سلام